ሰላም ሰላም። ናይ ሎሚ መደብና ከዓ ብዛዕባ ምልክታት ትራፊክ ክኸውን። ምልክታት ትራፊክ ማለት ብዙሕ ዓይነት ኣሎ እንድዩ፣ ግን ገለ ካብቲ ብዙሕ ክርኢ ክፍትን ኢና ማለት እዩ። ከም ዝበልኮ ብዛዕባ ምልክታት ትራፊክ ኮይኑ፣ ስለምንታይ እዩ ምልክታት ትራፊክ ዝተፈላለየ ዓይነት ቅርጽን ሕብርን ዘለዎ ዝብል እዩ ክኸውን ማለት እዩ። ሰናይ ምክትታል። ሕጂ ገለ ካብቲ ኣብነታት ክርኢ እንድሕር ኮይና፣ ንኣብነት እዚ ሁቭድሌድ ድብል ዘሎ ምልክትን እዚ ስቶፕን እንድሕር ርኢና፣ ሕጂ ዝተፈለየ ቅርጽን ዝተፈለየ ሕብርን እዩ ዘለዎ ማለት እዩ። ዝተፈለየ ሕብርን ዝተፈለየ ቅርጽን። እዚ ከዓ ንዓና መታን ጌና እንከለና ብርሑቕ ከነለልዮ ዝሕግዘና እዩ ማለት እዩ። እዚ ሕጂ በቲ ቅርጹ ከነለልዮ ይሕግዘና ኣሎ። ንኣብነት ኣብቲ ንሕና ንዝውረደልና መንገዲ ብርሑቕ እዚ ሁቭድሌድ ድብል ምልክት ወይ ከዓ እዚ ቀንዲ መንገዲ እዩ ድብል ምልክት ምስ ረኣና፣ እቶም ብኡ ድሓልፉ መካይን ነቲ ንሕና ንዝውሮ ዘለና ቆሪጾሞ ድሓልፉ ቀዳምነት ክህቡና ምዃኖም ንርዳእ ኣለና ማለት እዩ። ልክዕ እቲ ስቶፕ ከዓ ከምኡ ማለት እዩ። ስቶፕ ድብል ከም ደሎ ብርሑቕ ምስ ረኣናዮ ንሕና ጠጠው ክንብል ከም ዘለና ንርዳእ ማለት እዩ። ጌና እንከለና ሽዑ ምድላው ንገብር ጠጠው ንኽንብል ማለት እዩ። እዚ ሕጂ ንኽንፈላልዮ ይሕግዘና ኣሎ ማለት እዩ። ሕጂ ሓንሳብ ሓንሳብ እውን ከም ንፈልጦ ንፋስ ክጠውዮ ይኽእል እዩ ኣንፈቱ ነቲ ታቤላ። ኣንፈቱ ንፋስ ክጠውዮ ይኽእል እዩ። ብድሕሪቱ ክረኣየና ይኽእል እዩ ሓንሳብ ሓንሳብ ማለት እዩ። ሕጂ እንታይ እዚ ብድሕሪ ጥራሕ ምስ ረኣናዮ እውን ሁቭድሌድ ምዃኑ ንፈልጥ ማለት እዩ። ምኽንያቱ እሱ ጥራይ ከምኡ ዓይነት ቅርጺ ዘለዎ። እቲ ስቶፕ ከዓ ልክዕ ከምኡ። ሕጂ ሓንሳብ ሓንሳብ እውን ኣብቲ ናይ ቃል ፈተና ንገብረሉ ነዚ ምልክት እዚ ብድሕሪኡ ገምጢሎም ኣምፅዎ እዮም ኣብቲ ፈተና። ሕጂ ካብዞም ምልክታት እዚኦም ኣየናይ ስቶፕ እብለና ወይ ከዓ ኣየናይ ሁቭድሌድ ድብል ሕቶ ክመፀና ይኽእል እዩ። ሕጂ፣ እቲ ቅርጾም ስለ ንፈልጦም ዘለና ብድሕሪኦም ምስ ረኣናዮም ጥራሕ ኣየናይ ስቶፕ ምዃኑ ከነለልዮ ብቐሊሉ እውን ይሕግዘና ኣሎ ማለት እዩ። ሕጂ እቲ ናይ ቲዮሪ ወይ ናይ ቃል ፈተና ንገብረሉ እውን ከምዚ ዓይነት ሕቶ መፂኡ እዩ። ከም ዝበልኩ ኣቐዲመ ብድሕሪኡ የምፅዎ እሞ ነቲ ምልክታት ካብዞም ምልክታት እዚኣቶም ኣየናይ ስቶፕ ድብል ወይ ኣየናይ ሁቭድሌድ ድብል መፀና ማለት እዩ። ሕጂ ንሕና ኣቐዲምና እንድሕር ፈሊጥናዮም ፀኒሕና ኣየናይ ምዃኑ ኣይጠፍኣናን እዩ ማለት እዩ። ምኽንያቱ ከም ዝበልናዮ ብቅርጾምን ብሕብሮምን ስለ ዝፈላለዩ ማለት እዩ። ድሕር ተገምጢሎም በቲ ሕቖኦም ብቅርጾም፣ በቲ ቅድሚኦም እንድሕር ኣለዉ ከዓ ብሕብሮም ንፈላልዮም ኣለና ማለት እዩ። ከም ካልኣይ ኣብነት እንድሕር ርኢና ከዓ፣ እዞም ንሪኦም ዘለና ክልተ ምልክታት እዮም ክኾኑ ማለት እዩ። እዚ ሓደ፣ ቀዳምነት ሃብ ድብል ኮይኑ፣ እቲ ሓደ ከዓ ኣጠንቀቕቲ የጠንቀቐና ኣሎ ማለት እዩ። ሕጂ እዚ ቀዳምነት ሃብ ድብል፣ ስሉስ ኩርናዕ ኮይኑ ግን ንታሕቲ ዝጠመተ እዩ ማለት እዩ። እቲ ሓደ ከዓ ስሉስ ኩርናዕ ኮይኑ ግን ንላዕሊ ዝጠመተ። ሕጂ ብርሑቕ ኣብ ንሪኦሉ ግዜ፣ ንኣብነት እዚ ቀዳምነት ሃብ ድብል ኣሎ ኣብ ርሑቕ ኣብ ንሪኦሉ ግዜ ንሕና ቀዳምነት ክንህብ ከም ዘለና ንርዳእ እሞ ምድላዋት ንገብር ማለት እዩ። ሽዑ የማንና ጸጋምና ርኢና ንሓልፍ እንድሕር መካይን ዘየለዋ ኮይነን ማለት እዩ። እቲ ሓደ ግን ተጠንቀቕ ብለና ኣሎ ማለት እዩ። ተጠንቀቕ ከዓ ክንጥንቀቐሉ ዘለና ነገራት እዚኦም ሕጂ በቲ ቅርጾም ይፈላለዩ ኣለዉ ማለት እዩ። ምኽንያቱ እቲ ሓደ ንታሕቲ ጠሚቱ ኣሎ፣ እቲ ሓደ ከዓ ንላዕሊ። ሕጂ ወላ ብድሕሪኦም ኣብ ንሪኦሉ ግዜ እቲ ቀዳምነት ምዃኑ ንርዳእ ማለት እዩ። ከም ሳልሳይ ኣብነት ተሪእና ከዓ እዞም ኣገደድትን እዚኦም ከልከልቲ ድበሃሉን ማለት እዩ። እዚኦም ኣገደድቲ ሕጂ ሰማያዊ ሕብሪ ዘለዎም ምድሮም እዮም ማለት እዩ። እቲኦም ከዓ፣ ብጫ ዘለዎም ሕብሮም ማለት እዩ። ሕጂ ብሕብሮም ንፈልዮም ኣለና። ኣብዚ ሰማያዊ ምስ ረኣናዮ ኣገደድቲ ካብ ኣገደድቲ ምዃኑ ንፈልጥ እሞ ግድነት ክንገብሮ ዘለና ሕብረና ከም ደሎ ንርዳእ ማለት እዩ። እቲኦም ከዓ በቲ ሕብሮም ምስ ረኣናዮም እኽልክለና ከም ደሎ ንፈልጥ ማለት እዩ። ሕጂ ኣብዚ ብሕብሮም ይፈላለዩ ኣለዉ። እቲ ቅርጾም ዋላ ሓደ ተኾነ ኣብቲ ሕብሮም ግን ይፈላለዩ ኣለዉ ማለት እዩ። ኣብቲ ኣቐዲምና ዝረኣናዮ ግን ብቅርጾም ይፈላለዩ ነይሮም ማለት እዩ። ሕጂ እዚ ሓደ ካብቲ ምኽንያታት ብሕብሮምን ብቅርጾምን ዝፈላለዮም ማለት እዩ። እዚ ሕጂ ካብቲ ብሕብሮም ኣቐዲምና ዝረኣናዮ ከዓ ብቅርጾም ማለት እዩ። ሕጂ ኩሉ ግዜ እቲ ምልክታት ሕብርን ቅርጽን መፈላለዪ ምኽንያት መታን ንሕና ብቐሊሉ ንኸነለልዮ እሞኒ እንታይ ይብለና ከም ዘሎ ንኸነተግብሮ ንኽርድኣና ኢሉ ዝተገብረ እዩ ማለት እዩ። ከም ራብዓይ ኣብነት ተሪእና ከዓ ብዛዕባ እዞም ተወሰኽቲ ዝበሃሉ ምልክታት ክኸውን ማለት እዩ። እዞም ተወሰኽቲ ዝበሃሉ ምልክታት ከምዚ ንሪኦ ዘለና፣ ሰማያዊ ምድሮም ኣለዉ፣ እዞም ሓደ ከዓ ብጫ ምድሮም ማለት እዩ። እዚኦም ብጫ ምድሮም ኣብቲ ሰዓት እሱን ኣብቲ መዓልቲ እሱን ክንገብሮ ዘይብልና ነገር እነግሩና ኣለዉ ማለት እዩ። ክንገብሮ ዘይብልና ነገር ከም ኣብነት እንድሕር ርኢና ኣብ ሰዓት እዚ ምዕሻግ ክልኩል እዩ ይብለና። ኣብ ሰዓት እዚን ኣብዚ መዓልቲ እዝን ምዕሻግ ክልኩል እዩ። ከም ካልኣይቲ ኣብነት ከዓ ኣብ ሰዓት እዝን ኣብዚ መዓልቲ እዝን ደው ምባል ክልኩል እዩ ኣብዚ ቦታ እዚ ይብለና ኣሎ ማለት እዩ። ሕጂ እቶም ብጫ ምድሮም እኽልክሉና ኣለዉ፣ ኣብቲ ሰዓት እሱን ኣብቲ ግዜ እሱን ማለት እዩ። ንሕና ክንገብሮ ዘይብልና ነገር እሕብሩና ማለት እዩ። እዚኦም ሰማያዊ ምድሮም እንድሕር ርኢና ኸዓ ንሕና ክንገብሮ ዘለና ነገር እሕብሩና ኣለዉ። ንሕና ክንገብሮ ዘለና ነገር ማለት እዩ። ከም ኣብነት ተሪእና ኣብ ሰዓት እዚ ፓርኪንግ ክትገብር እፍቀደካ እዩ ይብለና ኣሎ። ኣብ ሰዓት እዝን ኣብዚ መዓልቲ እዝን ፓርኪንግ ክትገብር እፍቀደካ ይብለና ኣሎ ማለት እዩ። ሕጂ እዚ በቲ ሕብሮም ንፈልዮም ኣለና ማለት እዩ። ብቐሊሉ ክንፈልዮም ንኽእል ኣለና ማለት እዩ። ኣብ ሰዓት እዚ ክንዕሽግ ይፍቀደና፣ ኣብቲ ሓደ ኸዓ ኣብቲ ሰዓት እዚ ደው ምባል ኣይፍቀደናን ኣሎ ማለት እዩ። እዚ ሕጂ ገለ ኣብነታት እዩ ካብዞም ናይዞም ክልተ ምልክታት ፍልልይ ማለት እዩ። ቀጺልና ምስ ንርኢ ኸዓ ብዛዕባ እዞም ምልክታት እዚኦም እዩ ክኸውን ማለት እዩ። እዞም ምልክታት እዚኦም ንሪኦም ዘለና ዝተፈላለየ ዓይነት ሕብሪ ኣለዎም። ንምንታይ ዝተፈላለየ ኮይኖም ወይ ኣበይ ከይርከቡ ንዝብል ኢና ክንርኢ ክንፍትን ማለት እዩ። በዚ ቀዳማይ እንድሕር ርኢና ሕጂ እዚ ንሪኦ ዘለና enskilda väg ድብል ኮይኑ፣ ናይ ውልቂ መንገዲ ማለት እዩ። ናይ ውልቂ ክንብል ከለና ሓደ ሰብ ብውልቁ ድውንኖ ወይ እውን ብማሕበር ኮይኖም ድውንንዎ ክኸውን ይኽእል እዩ ማለት እዩ። እዚ ኸዓ ወይ ሓደ ሰብ ውንኖ ወይ እውን ብማሕበር ኮይኖም፣ ስለዚ ባዕሎም ከዓ ይከናኸንዎ ማለት እዩ። በረድ እንድሕር ኮይኑ ጸርግዎ፣ ዝኾነ ዘድልዮም ምጽጋን ነገራት ከዓ ባዕሎም ይገብሩሉ ማለት እዩ። ከምኡ ስለ ዝኾነ ከዓ ዝኾነ ሰብ ንኽኣቱ ኣየፍቅዱን እዮም ገሊኦም፣ ገሊኦም ከዓ የፍቅዱ ማለት እዩ። ሕጂ እሳቶም እዮም ዝውስንዎ ሰብ ብኡ ክሓልፍ ወይ ደይ ክሓልፍ፣ ምኽንያቱ ኮሙን ወይ ከዓ መንግስቲ ኣይኮነን ዝውንኖ ማለት እዩ። እዚ ሕጂ ናይ ውልቂ መንገዲ ማለት እዩ። ኣብ ግዜ ፈተና እዛ ሕብሪ እዚኣ ዘለዋ እንድሕር መጺኣትና enskild väg ምዃና ንርዳእ ማለት እዩ። ቀጺልና ምስ ንርኢ ኸዓ፣ እዚ ምልክት እዚ ክኸውን ማለት እዩ። እዚ ምልክት እዚ ኸዓ tillfällig väg ይብል ኣሎ ማለት እዩ። እዚ ኸዓ ግዜያዊ መንገዲ። ግዜያዊ መንገዲ ክንብል እንከለና ንኣብነት እቲ ቀንዲ መንገዲ እንድሕር የዕርይዎ ኣለዉ ኮይኖም ካልእ ግዜያዊ ምልክት ይገብሩልና ኣብኡ ማለት እዩ። እቲ ቀንዲ መንገዲ እንድሕር የዕርይዎ ኣለዉ ኮይኖም ግዜያዊ መንገዲ ይሰርሑልና ንዓና እሞ እዚ ምልክት እዚ ሽዑ ኣብኡ ይተኽልዎ። ንሕና ኸዓ ነዚ ምልክት እዚ ተኸቲልና ንኸይድ ናብቲ ንሕና ንደልዮ ዘለና መንገዲ ማለት እዩ። ኣብ ነፍሲ ወከፍ ኣንጎሎ ተኺሎሞ ክጸንሑ ይኽእሉ እዮም፣ ወይ እውን ሓደ ምልክት ንውሕ ዝበለ ክገብሩሉ ይኽእሉ እዮም ማለት እዩ። እዚ ሕጂ ኣብ ጽርግያ ኣብ ዝሰርሑሉ ግዜ ወይ ንሓደ ጽርግያ ጽገና ኣብ ዝገብሩሉ ግዜ ዝትከል እዩ ማለት እዩ። እዚ ግዜያዊ ምልክት እዩ ማለት እዩ። ሕጂ እዚ ኣብ ንሪኦሉ ግዜ ብጥንቃቐ ክንሓልፍ ኣለና ማለት እዩ። ቀጺልና ምስ ንርኢ ኸዓ ብዛዕባ እዚ ምልክት እዚ ክኸውን ማለት እዩ። እዚ ምልክት እዚ motorväg ዝብል ዘሎ ኮይኑ ወይ እውን እቲ ንሕና ዘለናዮ መንገዲ motorväg ምዃኑ የርእየና፣ ይሕብረና ኣሎ ማለት እዩ። እቲ ንሕና ዘለናዮ መንገዲ motorväg ምዃኑ ይሕብረና ኣሎ። Motorväg ማለት ከዓ ብልዑል ፍጥነት ዝዝወሮ መገዲ ወይ ከዓ ጽርግያ ማለት እዩ። ሕጂ ብዝበዝሐ እዋን ሓደ ወይ ክልተ ኣንፈቱ ጽርግያ እዩ ማለት እዩ። እዚ ኸዓ ብልዑል ፍጥነት ዝዝወረሉ መገዲ እዩ ማለት እዩ። እዚ ሕጂ ብልዑል ፍጥነት ዝዝወረሉ መንገዲ እዩ ካብ በልና ቀስ ኢልካ ጎሰስ ኢልካ ምዝዋር እውን ኣይፍቀድን እዩ ማለት እዩ። ምኽንያቱ ነቶም ኣብኡ ዝዝውሩ ዘለውን ንዓኻን ኣብ ሓደጋ ስለ ተቃልዕ ማለት እዩ። እዚ ሕጂ motorväg ምዃኑ ይሕብረና ኣሎ ማለት እዩ። በቲ ሕብሩ ኸዓ ካብቶም ካልኦት ምልክታት ይፍለ ኣሎ ማለት እዩ። ቀጺልና ምስ ንርኢ ኸዓ እዚ ምልክት እዚ ክኸውን ማለት እዩ። እዚ ምልክት እዚ ኸዓ allmän väg ይብለና ኣሎ ማለት እዩ። እዚ ኸዓ ናይ ሓባር መንገዲ ማለት እዩ። ናይ ሓባር መንገዲ ክንብል እንከለና እቲ ኮሙን ወይ ከዓ እቲ ከተማ እውንኖ ማለት እዩ። እቲ ኮሙን ክንብል ከለና ባዕሉ ከናኸኖ፣ ባዕሉ የተዓራርዮ ማለት እዩ። ኩሉ ሰብ ክጥቀመሉ ኸዓ ፍቀዶ እዩ ማለት እዩ። እዚ ሕጂ ሰማያዊ ሕብሪ ዘለዎ ኮይኑ ካብቶም ካልኦት ምልክታት ብሕብሩ ይፍለ ኣሎ ማለት እዩ። ሓንሳብ ሓንሳብ ሕጂ ኣብ ሓደ መስቀላዊ መንገዲ ወይ ኣብቲ ሓደ ኣንጎሎ ክጸንሓና ይኽእል እዩ። ከምኡ እውን ኪሎ ሜተር ተጻሒፉ ክጸንሕ ይኽእል እዩ ማለት እዩ። ክንደይ ኪሎ ሜተር ተሪፍና ከም ዘሎ ናብታ ከተማ እቲኣ ንከይድ ወይ ናብታ ዓዲ እቲኣ ማለት እዩ። እዚ ሕጂ ናይ ሓባር መንገዲ እዩ ማለት እዩ። ቀጺልና ምስ ንርኢ ኸዓ እዚ ምልክት እዚ እዩ ማለት እዩ። እዚ ምልክት እዚ ኸዓ lokalt mål ብለና ኣሎ ማለት እዩ። Lokalt mål ማለት ከዓ ኣብ ውሽጢ ከተማ ዝሕብረና ምልክት እዩ ማለት እዩ። ኣብ ውሽጢ ከተማ ዝሕብረና ምልክት እዩ ማለት እዩ። ኣብ ውሽጢ ከተማ ክንብል እንከለና ሕጂ ፋብሪካ ኣበይ ከም ዘሎ ወይ እውን centrum ኣበይ ከም ዘሎ ወይ እውን parkering ኣበይ ከም ዘሎ ዝሕብረና ምልክት እዩ ማለት እዩ። እዚ ሕጂ ብዓቢ ቴክስት ዝተጻሕፈ እዩ ማለት እዩ። ካብቶም ካልኦት ምልክታት ዝፈልዮ ኸዓ ሓደ በቲ ሕብሩን ካልኣይ ከዓ እቲ ቴክስት ናቱ ብዓቢ ጽሕፈት ዝተጻሕፈ እዩ ማለት እዩ። እቲ ቴክስት ናቱ ብዓቢ ጽሕፈት ዝተጻሕፈ እዩ ማለት እዩ። ኣብ ውሽጢ ከተማ ኸዓ እንታይ ከም ዘሎ ዝሕብረና ማለት እዩ። ንኣብነት ኣብ ስቶክሆልም እንድሕር ርኢና ኖርማልም ኣበይ ከም ዘሎ ወይ ስሉሰን ኣበይ ከም ዘሎ ወይ እውን centrum ኣበይ ከም ዘሎ ይሕብረና ማለት እዩ። ቀጺልና ምስ ንርኢ ኸዓ እዚ ምልክት እዚ ማለት እዩ። እዚ ምልክት እዚ ኸዓ turistmål ይብለና ኣሎ ማለት እዩ። እዚ ማለት ከዓ ቡናዊ ሕብሪ ዘለዎ ኮይኑ ናይ ቱሪስት ቦታ ኣበይ ከም ዘሎ ዝሕብረና ምልክት እዩ ማለት እዩ። Turistmål ኩሉ ግዜ ቡናዊ ሕብሪ ዘለዎ ኮይኑ ናይ ቱሪስት ቦታ ኣበይ ከም ዘሎ ዝሕብረና ምልክት እዩ ማለት እዩ። ካብቶም ካልኦት ከዓ በቲ ሕብሩ ይፍለ ማለት እዩ። ምኽንያቱ እዚ ቡናዊ ሕብሪ ኣለዎ፣ እቶም ካልኦት ከዓ ሰማያዊ ወይ እውን ቀጠልያ ሕብሪ ኣለዎም ማለት እዩ። ሕጂ ብሕብሩ እውን ንፈልዮ ካብቶም ካልኦት ማለት እዩ። ቀጺልና ንሪኦ ምልክት ከዓ እዚ ንሪኦ ዘለና ክኸውን ማለት እዩ። እዚ i riktning ዝብለና ዘሎ ጻዕዳ ምድሪ ኮይኑ ብንእሽተይ ቴክስት ዝተጻሕፈ እዩ ማለት እዩ። እዚ ሕጂ ኣብ ውሽጢ ከተማ ዘለዉ ትካላት ዝሕብረና ምልክት እዩ ማለት እዩ። ኣብ ውሽጢ ከተማ ዘለዉ ትካላት፣ ትካላት ክንብል እንከለና ንኣብነት መጸበዪ ባቡር ወይ እንዳ ፖሊስ ወይ ከዓ ሕክምና ወይ ከዓ skolan ወይ kyrkan ዘለዎ ቦታታት ዝሕብረና ምልክት እዩ ማለት እዩ። እዚ ሕጂ ካብቲ lokalmål ድብል ድፈልዮ በቲ ቴክስት ናቱ ጥራይ እዩ ማለት እዩ። ቴክስት ክንብል እንከለና እዚ ብዓቢ ተጻሒፉ ኣሎ፣ ኣብዚ ግን ብንእሽተይ ተጻሒፉ ኣሎ ማለት እዩ። እቲ lokalmål ከም ድበልናዮ ኣብ ውሽጢ ከተማ ዘለዉ ቦታታት ዝሕብረና እዩ ማለት እዩ። ኣብ ውሽጢ ከተማ ክንብል እንከለና ንኣብነት ኣብ ስቶክሆልም እንድሕር ርኢና ኖርማልም ኣበይ ከም ዘሎ፣ ሶደርማልም ኣበይ ከም ዘሎ ወይ ከዓ ስሉሰን ኣበይ ከም ዘሎ ዝሕብረና ምልክት እዩ ማለት እዩ። እዚ ከም ኣብነት ማለት እዩ። እዚ ሓደ ግን ኣብ ውሽጢ ከተማ ዘለዉ ትካላት ዝሕብረና ምልክት እዩ ማለት እዩ። ከም ዝበልክዎ ዘለዉ ትካላት ክንብል እንከለና polisstation ወይ መጸበዪ ባቡር፣ vårdcentral ወይ ከዓ kyrka፣ skolan ኣበይ ከም ዘሎ ዝሕብረና እዩ ማለት እዩ። ክልቲኦም መሳሰሊ እዮም በቲ ሕብሮም፣ ግን በቲ ጽሕፈቶም እዮም ዝፈላለዩ እዚኦም ክልቲኦም ማለት እዩ። ምኽንያቱ እዚ ብንእሽተይ ተጻሒፉ ኣሎ፣ እቲ ሓደ ከዓ ብዓቢ ተጻሒፉ ኣሎ ማለት እዩ። ዝኸበርኩም ተኸታተልትና፣ ናይ ሎሚ መደብና ነዚ ዝመስል ነይሩ። ሰላም።